ኣቦታትና ኣብዚ ከረን እዚ ሰገዱ። ንስኻትኩም ግና እታ ክሰግዱላ ዝግባእ ስፍራ ኣብ የሩሳሌም እያ ኢኹም እትብሉ። የሱስ በላ፣ ኣቲ ሰበይቲ፣ ኣብዚ ከረን እዚ ወይ ኣብ የሩሳሌም ነቦ ዘይትሰግዱላ ግዜ ከም እትመጽእ እመንኒ። ንስኻትኩም ንዘይትፈልጥዎ ኢኹም እትሰግዱ፣ ንሕና ግና ምድሓን ካብ ኣይሁድ እዩ እሞ ንንፈልጦ ኢና ንሰግድ። ኣምላኽ መንፈስ እዩ፣ እቶም ዝሰግድሉ ድማ ብመንፈስን ብሓቅን ክሰግድሉ ይግብኦም። ኣቦ ከም ዝበሉ ሰገድቲ እዩ ዝደሊ። እሞ እቶም ናይ ሓቂ ሰገድቲ ነቦ ብመንፈስን ብሓቅን ዝሰግድሉ ሰዓት ክትመጽእ እያ፣ ንሳ ኸኣ ሕጂ እያ። እታ ሰበይቲ ድማ ክርስቶስ ዝብልዎ መሲህ ከም ዝመጽእ እፈልጥ ኣለኹ። ንሱ ምስ መጸ ኸኣ ኩሉ ክነግረና እዩ በለቶ። የሱስ ከኣ ኣነ ዝዛረበኪ ዘለኹ ንሱ እየ በላ። ሽዑ እቶም ደቀ መዛሙርቱ መጹ፣ ምስ ሰበይቲ ብምዝርራቡ እውን ተገረሙ። ግናኸ ሓደ እኳ እንታይ ትደሊ ወይስ ንምንታይ ምስኣ ትዛረብ ኣሎኻ ዝበሎ የልቦን። እታ ሰበይቲ ኸኣ ዕትሮኣ ሓዲጋ ናብ ከተማ ኣተወት። ነቶም ሰብ እውን ዝገበርክዎ ዘበለ ዝነገረኒ ሰብኣይ ንዑ ረኣዩ። እንድዒ ክርስቶስ ኮን ይኸውን በለቶም። ካብ ከተማ ወጺኦም ናብኡ መጹ። ኣብ መንጎ እዚ እቶም ደቀ መዛሙርቱ መምህር ብላዕ ኢሎም ለመንዎ። ንሱ ከኣ ኣነስ ንስኻትኩም ዘይትፈልጥዎ ዝበልዖ ብልዒ ኣሎኒ በሎም። እቶም ደቀ መዛሙርቱ ንሓድሕዶም ሰብ ዶኾን ገለ ዝብላዕ ኣምጺኡሉ ኮይኑ ተባሃሃሉ። የሱስ በሎም፣ ብልዐይሲ ፍቓድቲ ዝለኣኸኒ ክገብር ዕዩ እውን ክፍጽም እዩ። ንስኻትኩም ዶ ቀውዒ ክሳዕ ዝመጽእ 4 ወርሒ ኣሎ ትብሉ ኣይኮንኩምን? ኣዒንትኹም ቋሕ ኣብሉ እሞ ምድሪ ድሮ ንዓጺድ ከም ዝጻዕደወት ረኣዩ እብለኩም ኣለኹ። ሓደ ከም ዝዘርእ፣ ሓደ ካልእ ከኣ ከም ዝዓጽድ፣ በዚ እዚ ዘረባ እዚ ሓቂ እዩ እሞ፣ እቲ ዝዓጽድ ውዕለቱ ይቕበል። እቲ ዘራእን እቲ ዓጻድን ብሓንሳእ ምእንቲ ክሕጐሱ ኸኣ፣ ንዘለኣለም ህይወት ፍረ ይእክብ። ኣነ ንኣኻትኩም ኣብ ዘይጸዓርኩምሉ ክትዓጽዱ ለኣኽኩኹም። ካልኦት ጸዓሩሉ፣ ንስኻትኩም ኣብቲ ጻዕሮም ኣተኹም። ስለቲ እታ ሰበይቲ ዝገበርክዎ ዘበለ ነጊሩኒ ኢላ ዝመስከረቶ ቃል ካብታ ከተማ እቲኣ ብዙሓት ሳምራውያን ብኡ ኣመኑ። እቶም ሳምራውያን እውን ናብኡ መጺኦም ምሳታቶም ክቕመጥ ለመንዎ። ኣብኡ ኸኣ ክልተ መዓልቲ ወዓለ። ኣዝዮም ዝበዝሑ ድማ ስለ ቃሉ ኣመንዎ። ነታ ሰበይቲ እውን ደጊምሲ ባዕላትና ደኣ ንሱ ብሓቂ ክርስቶስ መድሓኒ ዓለም ምዃኑ ሰሚዕናን ፈሊጥናን እምበር፣ ኣይ ብዘረባኸን ኢና እንኣምን ዘሎና ይብልዋ ነበሩ።